እታ ጉዳም ሰራሕተኛ ራሄልን ሓየሎምን ዋላኳ ሓቢሮም ዝነብሩ እንተኾኑ ብጣዕሚ ዝናፋፈቑ እዮም። ሓየሎም ኣብ ሓደ ድርጅት ተቖፂሩ ዝሰርሕ እንትኾን ራሄል ድማ ድንኳን ነጋዲት እያ። ልዕሊ ሓደ ዓመት ሓቢሮም እንትነብሩ ብመዓልቲ ተነኣሰ 3 ግዜ ይደዋወሉ እዮም። ራሄል ኩሉ ግዜ ቀትሪ ደው ኢላ ምሳሕ በሊዕኻ ዶ ትብሎ። እዚ ድማ ዝተለመደ ሕቶ እዩ። እወ በሊዐ እየ ንስኺ ኸ በሊዕኽለይ ዶ ይብላ። ሕዚ ክበልዕ ቀሪበ ኣለኹ ትብሎ። ሓደ መዓልቲ ሓየሎም 12 ሰዓት ካብ ስራሕ ምስ መፀ እቲ ድንኳን ተዓፂሩ ረኺብዎ። እቲ ናይ ደገ ኣፊት በሪ ኳሕኳሐ። ራሄል እውን እናጎየት መፅያ ከፈተቶ። ኣብቲ ገፃ ዝነበረት ሓጓስ ካብቲ ልሙድ ፍልይ ዝበለ እዩ። ሓየሎም ከምቲ ዘልመዳ ግንባራ ስዕም ኣቢሉ ለማዓንቲ ድማ ፍልይቲ ኮይን ከለኺ ኢልዋ። ገና ከይነገረቶ ተላ ብናታት ሓጓስ ተሓጎሰ። ለማዓንቲ ሰርፕራይዝ ኣለኒ ኢላቶ። ይነገረኒ ኢሉ ጠጠው በለ። ራሄል ኢዱ ሒዛ እናጎተተት ከም ዘብደገማ ኣይነግርን በለቶ። ተታሒዞም ናብ ውሽጢ ኣተው። እቲ ዝሓዘቶ ኢዱ ናብ ከብዳ ኣጽጊያ እናንከአት ጠኒሰልካ በለቶ። ሓየሎም ብትሓጓስ ዝሕዞ ዝጭብጦን ሰኣነ። ኣብቲ ደው ዝበለሉ ቦታ ተንበርኪኹ ኣብ ከብዳ ተጠምጢሙ ሓቆፋ። ንሳ እውን ድንን ኢላ ግንባሩ ሰዓመቶ። ኮፍ ምስ በሉ ሕዚ ጎበዝ ትበሃል ሰራሕተኛ ክንደሊ የለና ኢልዋ። ሓየሎም ብሕዚቱ ንኣኣ ምጭናቕ ምጅማሩ ምስ ረአየት ከብዳ ሕቁንቁን ኢልዋ። ሓየሎም እውን ካብ ጽባሕ ጀሚርኪ ሰራሕተኛ ድለይ በላ። ራሄል ኣብቲ ሶሙን ናበዲኣ ምስ ከደት ሰራሕተኛ ንኽደልያላ ነገረተን። እሺ ክደልልክየ ኢለናኣ። ንተነዲኣ ኣብቲ ሰፈር ሓንቲ በዓልቲ ድንኳንን ደላሊትነላ። እተነደውን ንኣኣ ንምጥያቕ ሓሲበን በሊ ንኺድ እሞ ንታ በዓልቲ ድንኳን ንጠይቃ ኢለናኣ። ምስ ራሄል እውን ተታሒዘን ከይደን ንታ በዓልቲ ድንኳን ምስ ጠየቃኣ ሓንቲ ቆልዓላ እንተኾይና ትክን ትምፃእ እሞ ትሪኣኣ ኢላተን። እሺ ደውልላ ኢለናኣ። እታ ቆልዓ ተደውልላ ትመፅእ። እታ በዓልቲ ድንኳን እውን ምስኒ ራሄል ኣራኺባ በላ ተዘራረባ በለተን። እታ ቆልዓ ዋላኳ ጓል ሃገረሰብ እያ ተተባሃለት ክትረአተላ ግን ምንም ኣይትመስልን። ንትተሓተተቶ ሕቶ ቀልጢፋ ትምልስ ነይራ። ኣዘራርባኣ ዓርሰ እምነት ዝመልኦ እዩ። ራሄል እውን እታ ቆልዓ ይከበደታን ቅልጥፍቲ ብምዃና ፈትያታላ። ትምህርቲ ተማሂርክ ዲኺ ኢላ ጠየቐታ። 10 ወዲኤ ናይ ኮሌጅ ትምህርቲ ጀሚረ ነይረ ግን ካብ ዘቋርጾ ሓደ ወርሒ ኮይኑን እዩ ኢላታ። ራሄል ንምንታይ ከም ዘቋረጸቶ ጠየቐታ። ምስ ሓትነይ ስለ ዝተባኣስኩ ካብ ገዛ ስለ ዝወጻኹ ነቲ ትምህርተይ ኣቋሪጸዮ ኢላታ። ራሄል እዚኣ ትኹደለይ በለት። ቀዳማይ ንኣይ ትሕግዘኒ እያ፣ ካልኣይ ድማ ምሳ ኮይና ትምህርታ ትውድእ እያ ኢላ። ናይ ራሄል ኣዲኣ ግን ብኣንጻሩ ነታ ቆልዓ ኣይፈተዋኣን። ራሄል እዚ ነገር ኩሉ ኣብ ኦዲኣ ካብ ጽባሒቱ ጀሚራ ሓቢራቶም ንኽትነብር ደልያ ነይራ። ናይ ራሄል ኣዲኣ ግን ደሞዛ በዚሑ እዩ፣ ትምህርቲ እውን ክትመሃር እያ ብዝብለ ምኽንያት ንማኸርሞ ጽባሕ ንዓኺ ክንድውለልኪ ኢና ኢላታ ነታ በዓልቲ ድንኳን። ብዚ ተስማዕሚዐን። እታ ስራሕ ደላየት ቆልዓ ናብቲ ዝነበረትሉ ተመለሰት። ራሄልን ኣዲኣን እውን ናብ ገዝአን ይምለሳ። ራሄል እውን ማማ ለማዓንቲ እኮ ኩሉ ነገር ክንውድእ ንኽእል ነርና፣ እታ ቆልዓ ትኾነከ ይመሰለንን ንምንታይ? እተነደውን ከርዳኣ ሞከራ። ቀዳማይ ከምቲ ዝረኣኽያ እታ ቆልዓ ጽብቕቲ እያ እሞ ተኾነትከ እንታይ ጸገም ኣለዎ ድዩ በለተን። እተነደውን ጸገምማ ኣለዎ፣ ድንኳን ኮነ ዕዳጋ ተሊእኽክያ ክምርዖ ወኪሉ ሓደ ክወስደልክዩ ኢለናኣ። ስለዚ ኣይትብርክተልክን ትትረፍኪ ኢለናኣ። እተነዶ ናይታ ቆልዓ ጽባቐ ምልዓለን ብኻሊእ ዘረባ ካሊእ ከም መሓላልፍኦ ዝደልያ መልእኽቲ ነይርወን እዩ። ራሄል ግን ኣይተረድአተንን። ናይ ኣዲኣ ስግኣት ናይዛ ቆልዓ ፍጥነትን ጽባቐን ንሓየሎም ናብ ጌጋ ከይወስዶ እዩ ነይሩ። ራሄል እውን እታ ቆልዓ ክንድቲ ዝደለየቶ ትስራሕሙ ምኻደብ ዝደለየትሉ ግዜ ክነፋንዋ ኢና ኢላ። እተነዶ እውን ደስ ከይበለን ከም ደስ ዝበለኪ ኢለናኣ። ብጽባሒቱ ናብታ በዓልቲ ድንኳን ደው ኢለን
እታ ሰራሕተኛ እንዳሓየሎም ተቆፀረት። እታ ሰራሕተኛ ዓይናለም ትበሃል ነይራ። ዓይናለም ስራሕ ብዙሕ ዋላ ተዘይከኣለት ሓደ ግዜ ዘርአይዋ ግን ኣይትርስዕን። ዝተፈላለዩ ምግብታት ኣብ ሓፂር እዋን ለመደት። ዓይናለም ናብቲ ገዛ ካብ ዝመፀትሉ እዋን ጀሚሩ ብሓፂር ግዜ ምስ ራሄልን ከምኡ እውን ምስ ሓየሎም ተስማዕመዐት። መዓልቲ እናሓለፉ ብዝመፁ ቁፅሪ ንዓይናለም ሓዲስ ዝኾነ ነገር ተሃለወ ሓየሎም ንራሄል ዝገብረላ ክንክን እዩ ነይሩ። ራሄልን ዓይናለምን ብደንቢ እናተቀራረባ ምስ መፃ መስርሒትን ሰራሒትን ከይኮናስ ኣዝማዴን ዝመስላ ነይረን። ሓደ መዓልቲ ክልቲአን ኮፍ ኢለን እናዋግዓት ኣለዋ ዓይናለም እቲ ዘግርማ ነገር ተንፈሰቶ። ኩሉ ሰብኣይ ከም ሓየሎም ተዝኸውን እንታይ ነይርዎ በለት። ራሄል እውን ኣለው ከመይ ዝበሉ በለታ። ዓይናለም ብዛዕባ ሰብኣይ ሓትናኣ ሰካራም ምዃኑ ንራሄል ነገረታ። ዓይናለም ካብ ናይ ገዛ ስራሕ ብተወሳኺ ራሄል ክደኽማተሎ ናብ ድንኳን ኣትያ ትሸጠላ ነይራ። ኣብዚ ግዜ እዩ ናይቲ ሰፈር መናእሰይ ብናይ ዓይናለም ጽባቐ ተገሪሞም ይመፁ ከዛረብዋ እውን ይሙክሩ። ዋላ ሓደ መዓልቲ ግን ንሓዲኦም ጽቡቕ ገጽ ኣርኣቶም ኣይትፈልጥን። ዓይናለም ከይሓሰበቶ ንሓየሎም ናይ ወዳት መዐቀኒ ገበረቶ። ኩሉ ናይ ሓየሎም ነገራት የድንቃ ጀመረ። ብፍላይ ንራሄል ዝህባ ፍቕሪ ከም ሓድሽ ነገር ኩልሻ የግርመላ። ዓይናለም እንደ ሓየሎም ገዛ ካብ ተኣቱ ከም ቀልዲ 5 ወርሒ ኣሕሊፋ። ሓደ መዓልቲ ሰዓለም ሲሉ ንዓይናለም ሒምዋ። ንራሄል ናብ ሕክምና ውሰዲ ኢሉ ገንዘብ ሓዲጉላ ኸደ። እዚ ድማ ንዓይናለም ሕሌት ነበረ። ዓይናለም ከይተፈለጣ ቀስ ብቐስ ናይ ሓየሎም ድምፂ ዘስንብዳ ኾነት። ኣብ ገዛ ክኾኑ ተለው ከይሓሰበቶ ዓይና ናብ ሓየሎም ይመላለሳ። ምሸት እቲ ማዕጾ ክኾሕኳሕ ተሎ ማዕረ ራሄል ልባ ይወቅዕ። ራሄል ግን ፈፂሙ ንናይ ዓይናለም ስምዒት ትፈልጠሉ መንገዲ ኣይነበረን። ሓየሎም ናይ ዓይናለም ካብ ልክዕ ዝሓለፈ ተኣዛዝነት ከም ትሕተና ቆፂርዎ እምበር ፈፂሙ ናብ ካሊእ ነገር ኣይወሰዶም። ሓየሎምን ራሄልን ናይ ዓይናለም ጉብዝና ሪኦም ደሞዝን ክንክንን ወሰኹላ። ኣብ ትምህርታ እውን ክትጉብዝ ነገርዋ። ዓይናለም ድማ ናይ ራሄል ከይኮነስ ናይ ሓየሎም ክንክን እዩ ደስ ዝብላ። ዓይናለም ብስምዒት እናተሓጠት ከደት። ንሓየሎም ካብ ልባ ፍቀረቶ። ብሓሳብ ህልም ትብለሉ ግዜ በዝሐ። ብተወሳኺ እውን ንራሄል ክትሪኣ ተላ ትናደድ ጀመረት። እናፀነሐት እውን እቲ ስምዒታ ምሕባእ ዓብይዋ። ብዝኾነን ብዘይኾነን ብራሄል ትናደድ። ብፍላይ ምስ ራሄል ምዝርራብ እናፅላኣ መፀ። ቀዳምን ሰንበትን ሓየሎም ኣብ ገዛ ክውዕል ተሎ ፀባያ በብደቂቓ ይቀያየር። ራሄል ብናይ ዓይናለም ጋሻ ፀባይ ዋላ እኳ ግራ ተኣተዋ ዘቀይማ ነገር ተፈጢሩ ይኾን እዩ ኢላ ኮፍ ኣቢላ ጠየቐታ። ዓይናለም እውን ብዘይ ምንም ምኽንያት ምንም የለን ኢላ መለሰትላ። ናይ ዓይናለም ፀባይ እውን ከም መሓይሽ እዩ ተተባሃለ እናገደደ መፀ። ምንም ከይኾነት ትኹሪ ሓዲስ ዘምፀቶ ባህሪ ክፍሊታ እናተቐበለት ብምሉኡ ክዳን ትኽደኖ። ኣብቲ ገዛ ዋላ እንኳዕ ተዋዓለት ዝንጥ መሃል ጀመረት። ትምህርታ ምንባብ ሓዲጋቶ ሓደ ግዜ ካብ ትምህርታ ትተርፍ። ትምህርታ ምስ ወደት ስራሕ መድለይ ንኽኾና ገንዘብ ክተጥፍእ ከም ዘይብላ ኮፍ ኣቢሎም መኺሮማ። ኣብ ዓይናለም ሕዚ እውን ለውጢ ኣይነበረን። ዓይናለም ተኸዳዲና ኣቑሑት ትሓፅብ። ራሄል ርኢ ኣቢላ ከምዚ ተኸዳዲንካስ ኣቑሑት ይሕፀብ ዝኣረገ ክዳን ተሳኢኑ ድዩ በለታ። ዓይናለም ብንዕቐት ነቲ ዝገዛእኽዎ ክዳን ኣብ ዝንበር ኣበይ ደኣ ክኽደኖ እየ በለታ። ራሄል ከይመለሰትላ ስቕ በለት። ዓይናለም ካብ ናይ ገዛ ስራሕ ዝተረፋ ሰዓት ንናይ ሓየሎም ክዳውንትን ካልስን ብምሕፃብ ተሕልፎ። ራሄል እዚ ነገር ግራኣተዋ። ነዲኣ ደውላ ነገረተን። እተን ነዲኣ እውን ንምንታይ ደኣ ዘይተባረር እያ በልዓ። ኣነማ ምህሩኣ ክሳብ ትውድእ ይፅበያ ነይረ ዝፀበያ ግን ዘነባብረና ይመሰለንን በለተን። ንዓርሳ ተዘይሓሲባ እንታይ ኣቀባጠረኪ ኣባርርያ በልዓ። ራሄል እዚ ክትገብር ኣይደልየትን። ሓደ መዓልቲ ዓይናለም ክትሓፅቦ ካብ ዝቐረበቶ ናይ ሓየሎም ክዳውንቲ ውሽጢ ነቲ ሓደ ሸሚዝ ብኢዳ ኣጥብቕ ኣቢላ ሒዛ ክትስዕሙተላ ሓየሎም ሪእዋ። ዝውር ክትብል ሪኣቶ ድንግፅ ኢላ ኣብ ድንጋፀ ውሽጢ ኮይና እቲ ናይ ጨና ሽታ ደስ ኢሉኒ እኮ እዩ በለቶ።
ሓየሎም እውን እንታይ ፀገም ኣለዎ ክገዝአልክየ ኢልዋ ናይ ብሓቂ ኢላ ርኢ ኣበለቶ ሓየሎም እውን ንራሄል ገዲፋታ ንኸይትኸድ ጨና ኣይኮነን ካሊእ ነገር ክገዝአላ ድልው እዩ ግን ናይ ኣይናለም ኣረዳድኣ ብዝመልክዕ እዚ ኣይነበረን ክንክኑ ክበዝሓተሉ ኣብኡ እውን ተመሳሳሊ ነገር ዘሎ መሲሉ ተሰሚዕዋ ብዝውን ራሄል ኣብ መንጎ ዝኣተወት ማሕልኾ መሲላ ተራእያታ ኣይናለም እውን ንኽልቲኦም ንምፍልላይ ምሕሳብ ጀመረት ሽዑ ድማ ሓደ ሓሳብ መጸላ እቲ ሓሳብ እውን ክትፍጽሞ ወሰነት ራሄል ኣብ ቀትሪ ምስ ሓበሊኣ ዕረፍቲ ክትገብር ናብ ሳሎን ምስ ከደት ኣይናለም ንሓደ ሰዓት ዝኾን ኣብ ድንኳን ናሸጠት ትጸንሕ 4 ሰዓት ናይ ምሸት ናይ ራሄል ስልኪ ብዘይ ምቁራጽ ይጽውዕ ኣልዒላቶ ሄሎ ምስ በለት ሰላም ዶ ኢሉ ዘረቡ ይቕጽል ይቅርታ ኣይፈለጥኩኻ ምስ በለቶ ክብሮም እየ ቅድሚ 3 መዓልቲ ስልክ ክዝሃብክኒ ይብላ ይቅርታ ኣነ ንማንም ስልኪ ኣይሃብኩን ኢላት ስልኪ ተዓጾ ሓደ ጥራሕ ዘይኮነስ ብዙሓት ተወዳት ን4 ሰዓት እናተጸበዩ ራሄል እናበሉ ይድውሉ ሓየሎም በቲ ነገር ግራይኣቶ ጀሚሩ ራሄል ተሰኪፋ ስልካ ኣጽያ ኸይትድቅስ ናይ ሓየሎም ጥርጣረ ምግዳድ እዩ ዝኾን ኢላ ተጨነቐት በብምሸቱ እንተነኣሰ 3 ወዳት ራሄል እናበሉ ይድውሉ ናይ ሓየሎም ምድንጋር ናብ ምኹረይን ምብስጫውን ኢሉውን ጥርጣረን ይቕየር ጀመረ ቀትሪ እንታይ እናገበርኪ ክትውዕሊ ኢሉዋ ኣነ እንታይ እናገበርኩ ደኣ ክውዕል ኢላቶ ተበሳጭያ እሞ ዝኹሉ ሰብ ስልክኺ ኣበይ ረኺብዎ እዩ ናባኺ ዝድውለሎ ኢሉ ሓተታ ኣመንጎ ክልቲኦም ሰላም ጠፊኡ እዚ ናይ ወዳት ስልክ እውን ንነዊሕ መዓልትታት ቀጸለ ሓደ መዓልቲ ሓየሎም ናይ ራሄል ስልክ ኣልዒሉ ሄሎ ምስ በለ ራሄል በለ እቲ ደዋሊ መን ኢኻ ንስኻ ኢሉ ሓቲትዎ እቲ ስልክ ተዓጽዩ ሓየሎም ነቲ ስልኪ ብንደት ሸንዲው ሰባበሮ ራሄል ብድንጋጸ ደረቐት ኣይናለም ቀሲላ ተሲኣ ናብ ክሽና ኣተወት ሓየሎም ዘረብኡ ቀጸለ ካብ ጽባሕ ጀሚሩ እዚ ድንኳን ከይኸፈት በለ ሓየሎም ንናይ ራሄል ሲም ካርድ ኣብ ናቱ ስልኪ ኣእትዩ ሒዝዎ ምሸት 4 ሰዓት ከምኡውን ኣብ ቀትሪ ራሄል እናበሉ ምድዋለ ይቋረጹ ራሄል ድቃሲኢና ሓየሎም እንዳደጋገመ ስልክ ክንስኽ ተዘይሂብዮም መንደኣ ክህቦም ይኽእል እናበለ ይጥይቓ ራሄል እውን እናንበዐት እንታይ ይፈልጠልካ ደጊምካ ከምዚልካ ኸይትጥይቐኒ ኢላቶ እቲ ሰዓት ናይ ምሸት 5 ሰዓት ኮይኑሎ ሓየሎም እንታይ ይፈልጠልካ ዲኽ ዝበልክኒ ኢሉ ተናዲዱ ጠየቓ መልሲ ኣይሃበቶን ዓይኖ ፍጢጡ ኣብ ቅድሚታ ተጎለተ እንታይ ደኣ ክትወቃዕኒ ድዩ በለቶ እንታይ ሓሰቦ ብጽፍዒት በላ ራሄል ዘይርዋ ክትወድቕተላ እቲ ናይ ዓራት ጫፍ መሰንገላ ወቂዕዋ ካብኡ ድማ ናብ መሬት ምስ ወደቐት እቲ ባይታ ንርእሳ ወቂዕዋ ናይ ራሄል ትንፋሽ ጸጥ ኢሉ ሓየሎም ሰውነቱ ተንቀጥቀጠ ጉንብስ ኢሉ ርእሳ ቅንዕ ኣበሎ ኣዒንታ ፈጢጠን ትንፋሻ ዘቋረጸ ይመስል ኣይናለም ኢሉ ዓዊሉ ጸዋዐ ኣይናለም እናጎየት መጽያ ኣብቲ ምድር ቤት ብሕቆኣ ወዲቓ ምስ ረአየታ ኡኡ በለት ሓየሎም ንዓርኩ ደዊሉ መኪና ንኸምጽእ ነገሮ ንራሄል ናብ ሆስፒታል ወሰድዋ ራሄል ኣብ መንጎ ህይወትን ሞትን ኮይና 2 መዓልቲ ኣሕሊፋ ሓየሎም እውን ብዘይ ድቃስ ኣብ ጎና ኮፍ ኢሉ ብጭንቀት ኣሕለፎ ናይ ራሄል ኣደውን ብድኻምን ብንብዓትን ተሳቀያ በጋጣሚ ከም ዝሓመመት ዋላ እኳ ሓሲተ ነገረን ዓይነን ምርኣይ ግን ፈሪሑ ንሰን ግን ሓዚነናሉ ናብ ገዛ ኸይዱ ንኽዓርፍ ነገረኦ ንሱ እውን ኣይኾንን በለን እንተኾነ ምሸት መጺኻ ትቕበለኒ ኢኻ በልኦ ሓየሎም ግን ካብ ጎና ኣይፍለይን ኢልወን ዳሕራይ እቲ ነገር ክደጋገም ተሎ ንእሽተን ኣዕሪፈ ክመጽኢሉ ናብ ገዛ ይኸይድ ናብ ገዛ ምስ ኣተወ ኣይናለም ኣይነበረትን ነቲ ገዛ ኸፊቱ ብሕቁኡ ተጋደመ ናይ 2 መዓልቲ ድቃስ ዋላ እኳ ተሃለዎ ካብ 10 ደቂቓ ንላዕሊ ግን ክድቅስ ኣይከኣለን ናብ ናይ ራሄል ኣደ ስልኪ ደዊሉ እተን ኣደውን ከምኡ እያ ዘላ ኢለንኦ ተስኡ ናብቲ ቡምባ ኸይዱ ንገጹ ማይ ምሰንከአ ሃይ ራሄል ከመይ ኣለኺ ዝብል ድምፂ ሰምዐ ሓየሎም ደንጊጹ ተስኢሉ ምስማዕ ጀመረ
ريج نمنتاي خسلك خزيت العلي أبت بري كاب عداقات من لسلا عين علم كميل لخا مشات كودك يسيانيرا إلاتو بخمي 4 ساعات تدقسي بقدم تمالي ديو تمالي كدولال كتلخو اتزل علاني حوكي يمسلني أب إزنو عاتيو إلوا عين علم دما يخونيو حز خاطو أي تدفع لما أنت دول لي كالعلك عيا إلاتو اتقول عون الشيلو تشاويلو واخدا حيلو ما برسو حو خندر تسمعو راهيلية النابلت مسودات التفالت ناي راهيل سلكي اتهب زنابرت عين على مخانا مسفلته أو دو زباللو زقارو نقر تأفيقوا أبتنا يدق بري كم قبل كوحت أتزديوا عين علم عد سلاميلا اتبري خفيتا مسعاتوات سأقرأ إنا قوتتا نام مدك أسخفلي وسيدو ورورا نمنتاي بناتاشو إنا تفالتكي سلكا مهاو كم زرلي كتراح نقارني لوا بإيدو حنقا إنا تدالوا عين علم بفرحي دحر إنا بلد نابت مندق 3 مت حيلوم نقارني يزولك زلخو إلو عاولو إنا تزاربا تزقعا بجاخا حيلوم تقاقيا بجاخا إلا لمنتو عاولو نمنتاي خمز جيركي إلوا الشيخ نقركايا خيتو وقعني لا لمنتو أمو نقارني لوا كمزي زقبر كلو مخنات سلزفك ركايا إلاتو أها كم أدييلو تأقرأ أطبق عبيلو حيزو انتاي تزقبرا نايلبو 5 بزحلو تأفئوو كاو نابت مريت دابريوا انت مويتا كدف أكييلو برون مشكوتون عاتيو ناب هوسبيتال كدا ناي راهيل الديا ببسحي نبعات عينان قيحون حبيتون اللو ات دكتورن حيلو من راهيل نابزلت اللو كفلي بحادة بزيحهم ات دكتور فتقنيلو آتيو بإيدو نزلو راش تأمتابيلو ناب راهيل تسقعيلو معقورتا بإيدو نخ النابلة راهيل نقحسكي راهيل نقحي إلو زوعوا راهيل بقدي يعنتا قريساتن كميخي نقح بالسكي إلوا أعداوا أنكساقيسو الله حيلوم حقواسن نبعاتن تقلاقلو اتو دكتور كاردو قاتسلا مستت انساز تتحازة دم قفيتا وسيخو سلزنابرايو قلتفاخ تنقح زي خالت إلو اتراج النار ايا دحانيا من ما يتخونن إلو تدكتور حيلوم نناي راهيلي انتا مرعي تساكيفو كسادو دافئو شعو عين عالم تذكيراتو انا قوية وزي خيدو حيلوم نتمعصو خفيتو نام مدك اسخفلي مسعاتوا عين عالم دنقز إلا تتأو بلد زسارحت اللو جنزب وسيخو هيوا بلي كداون تخيحيسكي كابزا غزاوتي إلوا عين عالم كي تفلتا كداون تاناو شانتا قبرتو حيلوم ناي تاكسي كونترات تسويعو عصافيروا كاو دما نتي غزا قوليفو ناب هوسبيتال كدا راهيل كاوني عنتو أبزحيش كونتات إيانيرا نسدئا حدا نقرات تواقع نيرا حيلوم فأنصاراوي ملكع ولا كواتا تردعو ناي راهيلي عندي كان ببنتلو كيريلوان كم زنبرا تسمعو شعو دما دمصو خيسمعا كاسيلو يكرتايلو أب كسادا آتيو أنبعلا راهيلوون تسأقرون دادا بست تسأقاميلن معاري بلاتو راهيلن أديان إنا تزراروا سلزرخبن أنا زقابركوا إنا نقراتن تنبر دويلو تسكفا يخون انبر نديا منم كم زي نقراتن بعينتا نقراتو سنحي لانوون اتاندو عرفتن خقابرا ناوغزا سانيوان كلتيهم كزرارو جمرو كلو نقر استفاترا بناي عين علم مخنات مخانون كاوغزا كم زباررا نقرا سلا زفكرا كاية زبالتو جن نراهيل كي نقرا ترفا بتستفاترا نقر راهيل حزينة فلاي دما بناي عين علم كونتات أمو اتجنزوا بلك حاسيب كادو هيوكايا إلى طيباتو حيلو مول وهي بيايا إلوا كم انت خوينو صبوق إلاتو راهيل كاو حماما دحينا نايت انسي جيزي ودي وليدات اللو از چانالي حساب رئيتو انت داخليكم انا كومنت مزحف بوتا تقدفوا لي تخليهم ناس channel حدشتن دحر دا خوينكم سبسكرايب قبروا انت دا فتكمو لايك شير قبروا